እግዚአብሔርን ዳዊት ካፍረ ከርስኻ ናብ ዝፋነይ ከቕምጥ እየ ውድድካ ኪዳነ ነቲ ዝብሩም ምስክረይ እንትሓለሁ ውሉዶም ድማ ናብ ዝባንክ ንሓዋሩ ክቕመጡ እዮም ብሓቂ መሓለሉ ካብኡ ክርሕቕኒ እዩ እግዚአብሔር ንጹር ሓሪዋ እሞ ምሕደሪ ክትከውን ሓሪዋ እዩ እዚኣ ናሓዋሩ መዕረፊተይ እያ ቢገያ እሞ ኣባን ክነብር ሲሳያና ፀቢቐ ክባርካ እየ ንድኻታት እንጌረን ከስክብም እግዚአብሔር ንጽዮን ሓሪዋ እሞ ምሕደሪ ክትከውን ሓሪዋ እዩ እዚኣ ናሓዋሩ መዕረፊተይ እያ ቢገያ እሞ ኣባኣ ክነብር ሲሳያና ፀቢቐ ክባርካ እየ ንድኻታት እንጌረን ከስግብም ካናታነ መድኃን ከልብስም ቅዱሳና ብሓጎስ ዕልል ክብሉ እዩ ኣባኻ ቀርኒ ዳዊት ክቡክል ንቑወይ መብራህቲ እናዳለኹ ንጸላቱ ንነውሪ ከልብሶም እየ ኣብ ልዕሊ ግና ዘውዲ ከንጸባርቕ እዩ ንጸላቱ ንነውሪ ከልብሶም እየ ኣብ ልዕሊ ግና ዘውዲ ከንጸባርቕ እዩ አሜን። ካህናታን መድኃን ከልብስም
ቅዱሳን ካባ ሓጎስ ዕልል ክብሉ እዩ አቡኻ ቀርኒ ዳዊት ክቡር ክልኤ ንቑበይ መብራህቲ ከዳሉ እየ ንጸላእቲ ንብሮም ከልብሶም ኣብ ልዕሊኦም ግና ዘውዲ ከንጸባርቕ እዩ ንጸላእቲ ንብሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ኣሜን